ዘለኹም ቦታ ኣብ እስራኤል እዩ እስራኤል ትማሊ ምሸት ማለት እዩ ብጣዕሚ ሓደጋ ወፂሕዋ እዝና ሓደጋ እዚ ደሞ ናይ ድሮን ናይ ሚሳይልን ዝነበረ ኣብ ካምፕታት ናይ ሰራዊት ይውዒሉ ዘሎ እቶም ኣብኡ ዝነበሩ ሰራዊት ካብ 242 ዝኾኑ ሞይቶም ከም ዘለዉ ተሓቢሩ ዘቢል ደሞ ቢቢሲ ከም ዝዘገቦ 24 ሰዓት ተዋሂባ ነይራ እስራኤል ማለት እዩ እቶም ኣብ ባሕሪ ወደብ ዘለዉ ዘወርሉ ክተብሎም እዚ ግን እስራኤል ኣይሰምዕትን እዚ ናይ መልሲ ደሞ እስራኤል ደሞ መልሳ ኣይሰምዕን እዩ ነይሩ ስለዚ ናይ ኢራን ዓጽፋዊ መልሲ ደማ እዚ ይመስል ማለት እዩ ዓዲ ኣቃጺላታ ትርከብ ዘቢል ደማ ኣሜሪካ ብጣዕሚ ኣብ ጭንቂ ትርከብ እዚ ጭንቂ እዚ ዝገበረላ ደሞ ናይ መሳርያታት ቦታተን እናወቕዐት እያ ትርከብ ኢራን ማለት እዩ ኣብ ሳዕዲ ኣብ ኩዌት ኣብ ዱባይ ዝነበረ ናይ ኣምባሳድ ናይ ኤምባሲ ናይ ኣሜሪካን ዝነበረ ናይ ጠራዊት ናይ ሰራዊት መሕብኢ ዝነበረ ምሽግ ብሙሉ ያቃጺላቶ ማለት ከም ስትሪዎ ኣለኹም ትማል ምሽት ብጣዕሚ ያውቕዓ ኣው ነበረ ደሞ ናይ CIA ኤጀንት ልበሃሉ ማለት እዩ ተቃጺሎም በቲ ሚሳይል ገይራ ወቅዓቶም ዝተኻሎም ዓቕሚ እኳ ናይ ባሕሪ ሓይሊ እኳ ተጠናናኸሩ ብሚሳይል ግን እቲ ሚሳይል አለ 4000 ኪሎሜትር ስለ ዝኸይድ ብኡ ገይራ ወንጭፋ እናቐተለቶም እያ ትርከብ ማለት እዩ ኢራን ኣብ ባሕሪ ኢንድያ ዝነበረ ደሞ ናይ ኦሽን ባሕሪ ናይ ኢንድያን ዝነበረ ኣው ዝነበራ ናይ መራክብ ብሙሉአን ክትቃጽልን ክኢላላ ዘቢሉ ደማ ኢራን ማለት እዩ ምንም እዚ ኳስ እቲ ዝቐለለ ዝበሃል መሳርሒ እዩ ካብ ዝላዕሊ እውን ክህልየና ክእል እዩ ብማል ደማ መልሲ እና handወታው ዝኾነ ፍርሒ ኣብ ነውሶም ኣሕዲራትሎም ኣላ ማለት እዩ ኣሜሪካን ብጣዕሚ ጭንቀት ትርከብ በተለይ ደማ እቲ ናይ ጦር መሳርያታታ ክውቃዕተሎ እቲ ጭንቀት ብጣዕሚ እንትን ገይርላ ማለት እዩ ካብላ 2 ቢልዮን እስካብ 3 ቢልዮን ዝቁፀር ቅርሺ ጠፊኡሎ ማለት እዩ ኣብዘን ዝሓፀረ ናይ 2 ሰሙን ውግእ እስካብ ክንድኡ ዝኣክል ውድመት ወፂሑ ነይሩ ብከምዚ ደኣ ተቐፂሉ ኣሜሪካ ደው ክትብል ድያ ወይ ዓቕሚ ይህልያ ዶ ጠጠውና ማል ኢልኻን ምሕሳቡን ኣገዳሲ ይኾን ማለት እዩ ኢራን ዘይተፈለጠ መዓት ናይ መሕቢ ጦራቱን ኣለዋ እዚ ጦራት እዚ ደሞ እስራኤል ኳ ተሞከረት ክትወቅዖ በቲ ዝነበራ ናይ ድሮን ፀረ ድሮን ማለት እዩ እናመለሰት ብተዓጽፋዊ መልሲ ደሞ እቲ ናይ ድሮን ዝናዓላ ዝነበረ 4000 ኣብ ዓለምና እስካዕ ኸዚ ኣብ ኣሜሪካን ይኹን ኣብ እስራኤል 4000 ኪሎ ሜትር ከይዱ ዝወቅዕ ሚሳይል የብሎም ሕሰብዎ እዚ ብጣዕሚ ከቢድ 4000 ከይዱ ክወቅዕ ዝኽእል ሃምዚ ገይሩ ከፈንዲ ዝኽእል እስካዕ ኸዚ ምንም ዓይነት ሓዛይ ዘለዋ እና ኢራን ሃምዚ ክትሕዝ ልኽኣለት ከመይ ገይራ እያ ዝብል ሓሳብ እንተሪእና ኢራን መምረት ኣለዋ እቲ መምረቲ እቲ ነዳጅ ኣብ ባዕላ ካብ ባዕላ ስቱ ዝኾነ ካብ ዓለም ቁጥሪ 1 ዝኾነ ነዳጅ ነይዋ ብዓለም በዝሒ ብፅሬቱን ቁጥሪ 1 ዝኾነ ስለዚ እቲ ዘለዋ መማረፂ ማለት እዩ ለኢራን ምቁፅጻር ነይሩ ኣሜሪካ ሶ ኣይተሳኽዕለን ላብ 7 ዝኾኑ ናይ ካፕቴን ናይ ኣየራት ተቆጻጸርቲ ዝነበሩ F-75 ዝበሃላ ወዲቐን ኣለዋ እዚኦም ሞይቶም ኣለዉ ማለት እዩ እዚኦም 6 ኣለዉ ሓደ እኳ ኣይተገነየን ማለት እዩ ስለዚ እስካዕ ኸዚ ሃምዚ ይመስል ማለት እዩ ብጣዕሚ ኣብ ዝኸፍአ ነገር እዩ ዝግነ ያው ዘቢሉ ግን መንግስቲ እስራኤል ደሞ እቲ ከባታት ዝተወቅዐ ቦታታት እናርአየ ነይሩ ማለት ጉብኝት እናገበረ ነይሩ ኣበየናይ ቦታ ተወቂዑ ኣየናይ ኣሎ ዝብል እናርአየ ነይሩና ብዙሕ ጥያቄ ተጠይቁ አልጀዚራ ይኹን ቢቢሲ ቢቢ ኒውስ እዚ ግዜሲ ከቃጽል ማለት ክቅጽል ዘለዎ ነገር ድዩ እንተዝቋረጽ ከንታይ ይመስለኩም ማለት ዓዲ ትውድምላ ዝብል ኣተሓሳስባ ክንገርተሎ ያው ውግእ እናተሰዋኣኻ እናንተ ናልካ እዩ ስለዚ ብሂወትና ዝመፀና ንሕና ጠጠወይ ንብል ደማ ክምልስ ተኻኢሉሎ ግን ኢራን እስካዕ ኸዚ መጥቃዕታ ኣይቋረፅን ለይቲ ሙሉእ እያ ቃላ ዝነበትሉ ኢላ ኣብ እስራኤል ለይቲ ሙሉእ በቃ እናወረደ እዩ ነይሩ እቲ ሚሳይላት ማለት እዩ እና ብዙሕ ሰባት እውን ሃሊቆም ኣለዎ ማለት እዩ ኣብ ኣፓርታማታት መብዛሕትኡ ግን ኣብ ኣፓርታማ ዝኾነ ገዛ እዩ እናወደቐ ነይሩ ኣፓርታማ ደሞ ብዙሕ ዝሕዝ እዩ ዘመልኪቱ ደማ መንግስቲ ኣሜሪካ ዝብዝንዮ ነገር ልዘን 17 ሃገራት መፍትሒ ልክዎ እናተናገረ ነይሩ ማለት እዩ ካብኣተን ደማ ጃፓን ነይራ ስለዚ ጃፓን እታ ጥዒታ ሃገር ናበልናያ ዝነበርና ሃገር ኣብቲ ውግእ ደሞ ኢዳ ክትህብ ወሲና ኣላ ማለት እዩ ዘቢሉ ደማ ብጣዕሚ ጭንቀት እዩ ተፈጢሩ ዘሎ መንግስቲ እስራኤል ግን እዘን 17 ሃገራት ማለት እዩ ላብዚ ውግእ እዚ ክትኣትያ ኣለክን ምክንያቱም እቲ ናይ ባሕሪ ዝነበረ ወደብ ኣፅያቶልና ምንም ዓይነት ምንቅስቃስ ስለዚ ይግበር ዘሎ ኣፍሪካ ስለዚ እቲ ነገር እዚ ክስተኻኸል ደማ ብጥሪ ወይ ደሞ ብትሕትና ሓተት ኢሉ 17 ሃገራት ለፍቲ ውግእ እዚ ክሳተፋ ሕሰብዎ ሓንቲ ዓባይ ሃገር ማለት እዩ ለኢራን ዝኹሉ ሓይሊ ኣለዋ ማለት እዩ ኣሜሪካና እስራኤል ኮይነን ዓቕሚ
ኣለና ኢለን ዝተዋግኣ ዓዲ እስካብ ክንዲ ዝተገታጊታ 17 ሃገራት ላፍቲ ውግዝ ክሳትፋ ተለዉ ሕሰቦ ብጣዕሚ ዝኸብድ ነገር እዩ እና ንሞዓንቲ እዚኦም ቪድዮታትና ይመስሉ ነይሮም ከምዚኦም ሒዘልኩም ክምፅእ ደሞ ላይክ ሼር ሰብስክራይብ ምግባር ኣይትረስዑ ኢኹም ሰናይ ቅንያት